ሰላም ክቡራት ተኸታተልቲ፣ ትፈልጡ ዶ ንሕና ደቂ ሰባት ውጽኢት ኣተሓሳስባና ከም ዝኾንናን እንሓስቦም ሓሳባት ከኣ ንህይወትና ንኽሃንጹን ንኸዕንዉን ሓይሊ ከም ዘለዎም? ንሎሚ እምበኣር ሓንቲ ካብተን ዝበለጻ ንውልቃዊ ዕቤት ዝሕግዛ መጽሓፍቲ ከም ዝኾነ ዝዝረበላ ኣብ 1903 ብጀምስ ኣለን ዝተሓትመት ኣዝ ኤ ማን ቲንክስ እትብል ሸውዓተ ክፋላት ዘጠቓለለት ንሓይሊ ሓሳባት እትገልጽ መጽሓፍ ሒዘልኩም ቀሪበ ኣለኹ። ምክትታልኩም ይዕድም። 1. Thought and Character። ከምቲ ኣታኽልቲ ብዘይ ፍረ ክበቑሉ ዘይክእሉ፣ ንሕና ደቂ ሰባት ከኣ ብዘይ ሓሳብ ዝኾነ ክንገብር ኣይንኽእልን ኢና። ዝኾነ ንሕና እንገብሮ ንጥፈት መበገሲኡ ካብ ሓሳብ እዩ ዝብገስ። ንኣብነት ንበል ሓደ ሓሳብ ትሓስብ ወይ ከኣ ይመጸካ። በዚ ሓሳብ መሰረት ከኣ ሓደ ንጥፈት ተካይድ። ውጽኢት ናይዚ ከኣ የሐጉሰካ ወይ ከኣ የሕዝነካ። ስለዚ ኣብ ህይወትና ኩሉ ዘጋጥመና ሓጎስ ይኹን ሓዘን ውጽኢት ኣተሓሳስባና እዩ። ገለ ሰባት ከይሓሰብክዎ ባዕሉ ኮይኑ ክብሉ ንሰምዕ ኢና። እዚ ዝኸውን ዘሎ ግን ብፍላጥ ይኹን ብዘይፍላጥ ብዛዕባኡ ስለ ዝሓስቡ እዮም። ስለዚ ኩሉ ግዜ ሕጉስ ህይወት ክንመርሕ እንተኾይንና ኣተሓሳስባና ከነመሓይሽ እዩ ዘለና። 2. Effect of Thought on Circumstances። ኣእምሮ ወዲ ሰብ ልክዕ ከም ጀርዲን እዩ። ከምቲ ሓደ ጀርዲን ጽቡቕ ፍርያት ንኽህበካ ዘድልየካ ዘራእቲ ትዘርኦ፣ እቲ ዘራእቲ ምስ በቖለ ኸኣ ነቲ ዘራእቲ ትጽህዮ፣ ማይ ተስትዮን ትኹስኩሶን፣ ልክዕ ንኣእምሮ ወዲ ሰብ ከኣ ሰናይ ሓሳብ ክትምግቦ እዩ ዘለካ። ወዲ ሰብ እቲ ዝብህጎ ዘይኮነ፣ እንታይ ደኣ እቲ ብተደጋጋሚ ዝሓስቦ እዩ ዝረክብ። ባህርያት ወይ ጠባያት ናይ ሓደ ሰብ ከኣ ኣብ ኣተሓሳስብኡ እዩ ዝምርኮስ። እንሓስቦም ሓሳባት ኣብ ከባቢና ዓቢ ጽልዋ እዩ ዘለዎም። ሓደ ሰብ ኩሉ ግዜ ሰይጣናዊ ሓሳብ ዝሓስብ እንተኾይኑ፣ ስቓይ ከኣ ዘይተርፍ እዩ። ስቓይ ልክዕ ከም ጽላሎት ኣብ ዝኸድናዮ ደድሕሬና እዩ ዝመጸና። እንድሕሪ ሓደ ሰብ ኩሉ ግዜ ቅኑዕ ሓሳብ ዝሓስብ ኮይኑ ከኣ፣ ሓጎስ ከም ጽላሎት ደድሕሪኡ እያ ትስዕብ። 3. Effect of Thought on Health and the Body። ደራሲ ጀምስ ኣለን ኣካላትና ግዙእ ናይ ኣእምሮና ከም ዝኾነ እዩ ዝገልጽ። ኩሉ ግዜ እንሓስቦ ሓሳብ ጽቡቕ ይኹን ሕማቕ ንኣካላትና ከም ዝጸልዎ እዩ ዝዛረብ። ንኣብነት እንተ ደኣ ኣብ ህይወትና ሰናይ ሓሳብ ብቕኑዕ መንገዲ ንጥቀመሉ ኣለና፣ ማለት ሰናይ እንተ ሓሲብና፣ እንተ ሰሚዕና፣ እንተ ተዛሪብና፣ እንተ ሰሪሕና ጽቡቕ ውጽኢት ንረክብ። ውጽኢት ናይ ሰናይ ስራሕ ከኣ መወዳእትኡ ሓጎስ እዩ። እንተ ደኣ ኣብ ህይወትና ጌጋ ወይ እከይ እንተ ሓሲብና፣ እንተ ሰሚዕና፣ እንተ ተዛሪብና፣ እንተ ሰሪሕና ከኣ ሕማቕ ውጽኢት ንረክብ። ውጽኢት ናይ እከይ ስራሕ ከኣ መወዳእትኡ ሓዘን እዩ። 4. Thought and Purpose። ኣብ ህይወት ዝኾነ ክንዕወተሉ እንደሊ ነገር ምስ ናይ ህይወትና ዕላማ እንተዘይኣተኣሳሲርናዮ ክንዕወተሉ ኣይንኽእልን ኢና። ዕላማ ኩሉ ግዜ ኮምፓስ ናይ ህይወትና እዩ። ከምቲ ሓንቲ መርከብ ኣብ ማእከል ባሕሪ ብኮምፓስ ተመሪሓ ናብቲ ዝደለየቶ እትበጽሕ፣ ዕላማ ከኣ ኣብ ህይወትና መኣዝና ከይንስሕት ትኽ ኣቢሎም መሪሖም ናብቲ ዝደለናዮ ዘብጽሑና ወይ ከኣ ነቲ ክንዕወተሉ እንደሊ ነገር ንኽንዕወተሉ ዝሕግዙና እዮም። 5. The Thought Factor in Achievements። ጀምስ ኣለን ኣብ ጽሑፉ ከም ዝገልጾ፣ ኣብ ህይወትና ዝኾነ እንጓናጸፎ ዓወት ውጽኢት ኣተሓሳስባና እዩ ይብል። እዚ ማለት ኣብ ህይወትና ንዕወት እንተሃሊና፣ እዚ ብሰንኪ ኣተሓሳስባና እዩ። እንተዘይተዓዊትና ኸኣ፣ እዚ እውን ብሰንኪ ኣተሓሳስባና እዩ። ሓደ ኣዝዩ ዕዉት ሰብ፣ ማለት ኣብ ህይወቱ ኩሉ ዝብህጎን ዝሓስቦን ዝተጓናጸፈ ሰብ፣ ንሓደ ዘይዕዉት ሰብ፣ ማለት ኣብ ህይወቱ ኩሉ ግዜ ዘማርር፣ ብዝነብሮ ዘሎ ህይወት ዘይሕጉስ ሰብ ክሕግዞ እንተ ደኣ ኮይኑ ኸኣ፣ እዚ ዘይዕዉት ሰብ፣ በቃ ይኣኽለኒ፣ እዚ ህይወት እዚ ንዓይ ትርጉም ዝበሃል የብሉን፣ ኣነ ካብ ዘለኽዎ ዓዘቕቲ ክወጽእ ይደሊ ኣለኹ ኢሉ ባዕሉ እንተ ዘይተበጊሱ፣ ንስኻ ዝሓገዝካ እንተ ሓገዝካ፣ ዝገበርካ እንተ ገበርካ፣ ህይወት ናይ ሰብ ክቕየር ዘይሕሰብ እዩ። ስለዚ ኣብ ህይወት ኩሉ ግዜ ክትዕወት ወይ ከኣ ንስኻ ኣዝዩ ጽቡቕ ህይወት እትብሎ ህይወት ክትመርሕ እንተ ደኣ ኾይንካ፣ ንስኻ ባዕልኻ በቃ ይኣክል፣ ኣነ ካብዚ ህይወት እዚ ክወጽእ እየ ኢልካ ክትብገስ እዩ ዘለካ። ከምዚ ኢልካ ንስኻ ባዕልኻ ትሓስብ እንተ ደኣ ሃሊኻ፣ ግዜ ይነውሕ ደኣ እምበር፣ ነቲ ክትነብሮ ትሓስብ ዘለኻ ህይወት ንኽትነብሮ ዝዓግተካ ዋላ ሓደ ሓይሊ የለን። ከምዚ ክንብል እንከለና ግን፣ ኩሉ ኣብ ህይወትና ክንጓናጸፎ እንደሊ ለውጢ ኣብ ሓጺር እዋን ክንጓናጸፎ ኣይንጸበ። ልክዕ ከምቲ ሓደ ሓረስታይ ግራቱ ሓሪሱ ምስ ጸሃየን ምስ ኣጉሰየ ምህርቱ ንኽሓፍስ ብዓቕሊ ዝጽበ፣ ንሕና እውን ብዓቕሊ ክንጽበ እዩ ዘለና። 6. Vision and Ideals። ኣብ ህይወት ንጹር ክንበጽሖ እንደሊ ራእይ ምህላው ኣገዳሲ ምዃኑ እዩ ጀምስ ኣለን ዝገልጽ። ግዜ ወሲድና ብዛዕባ ዓሚቕ ድሌታትና ከነስተንትንን እንታይ ከም እንደሊ ንጹር ኣእምራዊ ስእሊ ክንፈጥርን ኣለና። ኣብ ህይወትና ንጹር ራእይ ምህላው ክንበጽሖ እንደሊ ዕላማ ከም ዝፈጥረልናን ኣንፈት ጉዕዞና ከይንስሕት ድማ ከም ዝመርሓናን ብተወሳኺ ይገልጽ። ብሕጽር ዝበለ፣ ራእይና ምስ ሓሳባትናን ተግባራትናን ክሳነ ኣለዎ። ብተወሳኺ ንራእይና ክኸውን ንምግባር ዝሕግዘና ኣወንታዊ ኣእምሮኣዊ ኣተሓሳስባ ከነማዕብል ኣለና። ከምዚ ብምግባር ኣብ ህይወትና ዓወት ክንጓናጸፍ፣ ትርጉም ዘለዎ ህይወት ክንነብርን ከም እንኽእል ብተወሳኺ የረድእ። 7፣ ሰሪኒቲ ማለት ትዕግስቲ። ከምቲ ግርማ ሩባ ሰቲ፣ ግርማ ወዲ ሰብ ከኣ ትዕግስቲ ዝተባህለ፣ ትዕግስቲ ኣብ ህይወት ኣዝዩ ኣገዳሲ እዩ። መን ኣሎ ንሓደ ኣዝዩ ዕጉስን ህዱእን ሰብ ዘይፈቱ? ትዕግስቲ ቀዳማይ መለለዪ ልቦና እዩ። ዕጉስ እንተ ደኣ ኾንካ፣ ኣብ ህይወት ንቕድሚት ንኽትስጉም ዝዓግተካ ዋላ ሓደ ሓይሊ የለን። ዝኸበርኩም ተኸታተልቲ፣ ንሎሚ ካብ መጽሓፍ As a Man Thinketh ዘዳለኹዎ ሕጽር ዝበለ ጽማቕ ነዚ ይመስል። እዛ ቪድዮ መሃሪት ኮይና እንተረኺብኩማ፣ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እንዳመስገንኩ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።